ቅዱሳን፣ ክምለሰኩም እየ ኢለኩም ነይረ። ጎይታ ይባርኽኩም። ካብ ወንጌል ዮሃንስ ከንብብ እየ፣ ሽዑ ክንጽሊ ኢና። እዋናዊ መልእኽቲ እግዚኣብሔር ስለ ዝሃበኒ ከብጽሖ። ኣብ ካሊፎርኒያ እየ ዘለኹ ብሩኻት። ያ፣ ክሓስቦ ከለኹ፣ ዓንቶይ የሰላስል ነይረሲ፣ ሳኦል ኣድጊ ክደሊ ምስ ከደሲ፣ ዘገርም እዩ። ኣቦኻ ግን ብዛዕባ ናይ ኣድጊ ምሕሳብ ገዲፉሲ ብዛዕባኡ ይጭነቕ ከም ዝነበረ። እግዚኣብሔር ይመስገን፣ ሓደ ሓደ ግዜ ኣድጊ ክንደሊ ንወጽእ እሞ ቅብኣት ከኣ ይረኽበና። ሃሌሉያ። ኦ ራባ ሼኬ ራቦድያ። ሃሌሉያ። ቅብኣት ይረኽበካ። ኣብዚ ምድሪ ተቐቢአ ከም ዝወጽእ ጥራይ እየ ዝሓስብ። እግዚኣብሔር ይመስገን። ኣብ ኤርፖርት ክወርድ ከለኹሲ በቃ፣ ኢደይ ሓፍ ኣቢለ በቃ ዘምር ዘምር ጥራይ ዝመጸኒ ነይሩ። ከምኡ ብሎም ነይረ ነቶም ተቐበሉኒ ኣሕዋት። ዋ፣ ከቢድ እንዲኣ ዝበሃል እዚ ቦታ ኢሎምኒ። ኧረ፣ ንዓይሲ ከቢድ ኣይኮነን። እዚ ሲ ብጣዕሚ፣ ያ፣ ኢደይ ሓፍ ኣቢለ፣ ክዝምር ጥራይ ዝስማዓኒ ነይሩ። እግዚኣብሔር ይመስገን። ካብ ወንጌል ዮሃንስ ምዕራፍ 11፣ ካብ ፍቕዲ 38 ከንብብ እየ። ሽዑ የሱስ ከም ብሓድሽ ብልቡ ተከዘ፣ ናብቲ መቓብር እውን መጸ። እዚ ግና ብእምኒ እተዓጽወ በዓቲ እዩ። የሱስ ነዚ እምኒ ኣልዕልዎ በሎም። ማርታ ሓብቲ እቲ ምዉት ከኣ፣ "ጎይታይ፣ ራብዕቲ ገይሩ እዩ እሞ ፈጺሙ ጨኒኡ" በለቶ። የሱስ ከኣ፣ "እንተ ትኣምንስ ክብሪ ኣምላኽ ምርኤኺ ዶ ኣይበልኩኹም?" በላ። ድሕሪ እዚ ነቲ እምኒ ኣልዕልዎ። የሱስ ከኣ ኣዒንቱ ንላዕሊ ቋሕ ኣቢሉ፣ "ኣቦ፣ ስለ ዝሰማዕካኒ የመስግነካ ኣለኹ።" ከይኮነ ከሎ የሱስ ንላዕሊ ጠሚቱ፣ "ኣቦ፣ ስለ ዝሰማዕካኒ የመስግነካ ኣለኹ" ኢሉ። እግዚኣብሔር ይመስገን። ክንጽሊ ኢና። ሎማዓንቲ እንታይ እዩ ሞይቱና ንብሎ ነገር? በቃ ኣኺልዎ እዩ ዝበሃል ነገር። እግዚኣብሔር ግን እቲ ሞይቱና ዝተባህለ ነገር ናይ ምትንሳእ ተኽእሎ ኣለዎ። እግዚኣብሔር ይመስገን። ክንጽሊ ኢና። ሃሌሉያ። ኦ፣ ተመስገን መንፈስ ቅዱስ። ማኮራባ ሼኬረቤ ዲያላባ ጋና ማጋ። ኣይፈልጥን እንታይ እዩ ሎማዓንቲ ሞይቱካ ዘሎ፣ እንታይ እዩ ሞይቱኪ ዘሎ ኣይፈልጥን። ነገር ግን ሃሌሉያ፣ እቲ ዝሞተ ነገር፣ እቲ ጨኒኡ ዝተባህለ፣ ኣኺልዎ እዩ ዝተባህለ ነገር ግን ሃሌሉያ፣ ከይኮነ ከሎ የሱስ ንላዕሊ ጠሚቱ፣ "ኣቦ፣ ስለ ዝሰማዕካኒ የመስግነካ ኣለኹ።" ከይኮነ ከሎ እቲ ነገር፣ ሃሌሉያ። ማኮሮቦ ሼኬራቦ ዲያና ማጋስ፣ ኤራቦን ዲያና ማጋስ፣ ሶኮሮቦ ጅኔ ሜዲካላ ባጋ። እጽሊ ኣለኹ ሎማዓንቲ ዝሞተ ነገር፣ በቃ ዝጨነወ ነገር፣ ዝደረቐ ዓጻጽምቲ ብኢየሱስ ክርስቶስ ስም ፍኒሕኒሕ ክብል ብሽም የሱስ ክርስቶስ እውጅ ኣለኹ። ሞይቱ እዩ ዝተባህለ ዝተቐብጸ ነገር፣ በቃ ኣይከኣልን እዩ ዝተባህለ፣ እዚ ኣይከውን እዩ ዝተባህለ ነገር፣ ሃሌሉያ፣ ንስኻ ግን ካብቲ ዘየለ ህልው ትገብር ኣምላኽ ስለ ዝኾንካ፣ እግዚኣብሔር ኣምላኸይ በዚ ሰዓት እዚ ሞይቱኒ ዝበለ ብኢየሱስ ክርስቶስ ስም ኣነ ቃል ኣውጽእ ኣለኹ። ብኢየሱስ ክርስቶስ ስም ዝነቐጸ ዓጻጽምቲ፣ ዝሞተ ዓጻጽምቲ፣ ሃሌሉያ፣ ክትስእ ፍኒሕኒሕ ክብል፣ ሃሌሉያ፣ መቓብር ድማ ክኽፈት ብኢየሱስ ክርስቶስ ስም። ኣልኣዛር ክጽዋዕ፣ ማኮራባ ሼኬራቦ ዲያና ማጋ፣ ዝሞተ ነገር፣ ሃሌሉያ፣ ክጽዋዕ እሞ ካብቲ መቓብር ድማ ክወጽእ ብኢየሱስ ክርስቶስ ስም። ሬቦኖሞ ሻካራቦ ዲያና ማጋ ላባጋ። ኤራቦ ጃና ማጋ ሶኮሮቦ ዲያና ማጋ። ጎይታ ይባረኽ። ሃሌሉያ። እግዚኣብሔር፣ ሃሌሉያ፣ ጸሎት ቅዱሳን ይሰምዕ እዩ። ማክሮባ ጋና ማጋ። ጸሎት ጻድቕ ብግብራ ብዙሕ ተስልጥ እያ ከም ተጻሕፈ። ብኢየሱስ ክርስቶስ ስም ሎማዓንቲ ተዓጺኻ ነገረይ ሞይቱ እዩ ትብል ዘለኻ፣ ነገረይ ሞይቱ እዩ ትብል ዘለኺ፣ እግዚኣብሔር ግን፣ ሃሌሉያ፣ ንዝሞተ ነገር ናይ ምትሳእ ተኽእሎ ኣለዎ። ዝሞተካ ነገር ክትስእ ይከኣል እዩ። ማኮራባ ሼኬራቦ ዲያና ማጋስ። ኦ ራባጋና ማጂኔ ሜዲካላ ባጋና ማጋስ። ኦ ራባጋሶ ኮሮቦ ሼኬራቦ ዲያና ማጋ። የይ ያማኮራባ ሻካራቦ ዜነ ሜዲካላ ባጋ። ሪቦኖሞ ሼኬራቦ ዲያና ማጋ። ዝሞተ ነገር ፍንሕንሕ ክብል እውጅ ኣለኹ። ብኢየሱስ ክርስቶስ ስም ኣየራት ይጽረ እብል ኣለኹ። ብኢየሱስ ክርስቶስ ስም ኣየራት ይጽረ እብል ኣለኹ። ብኢየሱስ ክርስቶስ ስም ሞይቱ ዝተባህደ ነገር ቅጡዕ መልኣኽ ሰድድ ኣለኹ። ብኢየሱስ ክርስቶስ ስም እግሪ እግርኹም እናርከበ ዝሰባብረኩም መልኣኽ ልእኽ ኣለኹ። ብኢየሱስ ክርስቶስ ስም ማኮራባሻ ዝነቐጸ ነገር ክጥጥዕ፣ ዝነቐጸ ኣዓጻጽምቲ ድማ ክገጣጠም ብኢየሱስ ክርስቶስ ስም። ሻኮራባሳ ታራባዲያና ማጋ። እዛ መዓልቲ እዚኣ በቃ ናይ ምቕዳድ ናይ ምጥሓስ መዓልቲ ክትከውን ብኢየሱስ ክርስቶስ ስም። ኣብ ኣየራት ድማ ሃሌሉያ ሓድሽ ነገር ክኸውን። ማኮራባ ሼኬራቦ ዲያና ማሳ። እቲ ናይ ፋርስ መንግስቲ ክውቃዕ፣ እቲ ናይ ፋርስ መንፈስ ክውቃዕ። ሪቦሳ ካራቦ ሼኬራቦጎ። ቁጡዕ መልኣኽ ልእኽ ኣለኹ ብኢየሱስ ክርስቶስ ስም። ቁጡዕ መልኣኽ ልእኽ ኣለኹ ብኢየሱስ ክርስቶስ ስም። ቁጡዕ መልኣኽ ልእኽ ኣለኹ ብኢየሱስ ክርስቶስ ስም። ኦ ራባ ሼኬራቦ ዲያና ማጋስ። እግዚኣብሔር መንፈስ ቅዱስ እቲ ክትብሎ ደልዮ ክትዛረብ ብኢየሱስ ክርስቶስ ስም። ቃለይ እግዚኣብሔር ኣምላኽ ናተይ ዘይኮነሲ እግዚኣብሔር ናትካ ዝኾነ ሰማያዊ ቃል እግዚኣብሔር ኣምላኽ እየ። እቲ ዘስልጥ ቃል ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝሰጥም ኣብ ምሕላን ልቢ ዝፈርድ ቃልካ፣ እቲ ሰይፊ ዝኾነ ካብ ክልተ ዝኣፉ ዝበልሕ ሰይፊ ቃልካ እግዚኣብሔር ኣምላኽ እየ። ንህዝብኻ ክትዛረብ ብኢየሱስ ክርስቶስ ስም ኣነ ጽሊ ኣለኹ። እግዚኣብሔር መንፈስ ቅዱስ ቃላተይ ኩሉ እግዚኣብሔር ኣምላኽ ካብ ኣፈይ ዝወፅእ ዘበለ ሃሌሉያ እግዚኣብሔር ብመንፈስካ ዝተዓለሰ ይኹን። ብኢየሱስ ክርስቶስ ስም ከየስለጠ ኣይመለስ። ሃሌሉያ። ብሩኻት ኣሕዋተይ፣ ዝሞቱ ሰባት ዝሞተ ነገር ክዛረብ ኣይክእልን እዩ። ስለምንታይ ግንሲ ኢየሱስ ንኣልኣዛር ኣብቲ መቓብር ከሎሲ ክዛረቦ ክኢሉ? ዝሞተ ነገርሲ ኣይዛረብን እዩ፣ ኣይሰምዕን እዩ። ዝሞተ ነገር ግንሲ ይሰምዕ እዩ ማለት እዩ። ሃሌሉያ። እቲ ዝሞተ ነገርሲ ይሰምዕ እዩ ማለት እዩ። ኣልኣዛር ተንስእ ክብሎ ከሎ፣ ክጭድር ከሎ፣ እቲ ዘገርም ከዓኒ ከይኮነ ከሎ ከመስግን ከሎ፣ ኣቦ ስለ ዝሰማዕካኒ የመስግነካ ኣለኹ፣ ምኽንያቱ ቃል ወፂ እዩ። ኣሕዋተይ፣ ሓደ ሓደ ግዜ ቃል ክንዛረብ ከለና ደስልጥ ኣይመስለናን እዩ። ዘገርም እዩ። ብቐዳማይሲ ዝኾነ ሕማቕ ስእሊ ርእየ ኣብ ዝኾነ ቦታሲ ኢለ፣ እዚ ስእሊ እዚ ክወርድ ኣለዎ፣ ቃል የውፅእ በቃ ክወርድ ኣለዎ ኢለ ንፅባሒቱ ኣይነበረን። ብጠቕላላ ኣይነበረን እቲ ስእሊ። እንታይ እዩ? ካብ እምነት ናብ እምነት ይፈላለ እዩ። ነገር ግን ካብ ኣፍና ነውፆ ቃል ሞይቱ እዩ ዝተባህለ ነገር ምዝራብ እዩ። እቲ ኣብ ከባቢኻ ዘሎ ነገር ክሰምዕ ተጀሚርካ ብጣዕሚ ሓደገኛ እዩ። እቲ እግዚኣብሔር ዝብለካ ነገር፣ ተዛረቦ ዝበለካ ነገር ክትዛረቦ ኣለካ። እንድሕር ካብ ከባቢኻ ነገራት ክሰምዕ ጀሚርካ ግን ተወዲኡ ነገር ኣሕዋተይ ክነግረኩም። በቃ ተዛረቦ ዝተባሃልካ፣ ግበሮ ዝተባሃልካ ከይድካ ምዝራብ ጥራይ እዩ። ኣብ ማርቆስ እውን ሓሞ ጴጥሮስ ዓሶ ሒዝዋ ፈርፈር፣ ዓሶ ሲ ፈርፈር እዩ ዘብል፣ ፈርፈር እያ ትብል ነይራ። ኖንዶ ንዕኦም መግቢ ክትቅርበሎም ሲ ሓይሊ ዝበሃል የብላን። ነቲ ዓሶ ግን እንታይ ገይርዎ? ገኒሕዎ። ሕጂ ሲ ሕማም ሲ ይሰምዕ እዩ ማለት እዩ። ዓሶ ሲ ይሰምዕ እዩ ማለት እዩ። ካንሰር ይሰምዕ እዩ ማለት እዩ። ዘገርም እዩ። ብቐዳማይ ሲ ኣብ ስራሕ ከለኹስ ዝኾነ ኣብዚ ከባቢ ስቶሞኮይስ ተሰሚዕኒ። ሕዝ ኣቢለ ብኢየሱስ ክርስቶስ ስም ልቐቕ፣ እዚ ስምዒት እዚ ልቐቕ፣ ትኮማ ጥራይ ኢለ። ንዝተወሰነ ግዜ ቀፂሉ የለን። እግዚኣብሔር ይመስገን። እንታይ እዩ ከይኮኖ ከሎ ነገራት ወላ ሓንቲ ዝረአ ዘየለ እኮ እዩ። ወላ ሓንቲ ዝረአ ነገር ዘየለ። ኣልኣዛር ሲ ሞይቱ እዩ፣ ዝረአ ነገር የለን። ጨኒ ኢላ እንተ ተኣምንሲ ክብሪ ኣምላኽ ምርአኽ ዶ ኣይበልኩኽን ኢልዋ። እንተ ተኣምንሲ ክብሪ ኣምላኽ ምርአኺ። ኣሕዋተይ፣ እንተ ተኣምኑሲ ክብሪ ኣምላኽ ምርኣኹም። ዝሞተ ነገር ይሰምዕ እዩ። ኣይከኣልኒ ዝተባህለ ይሰምዕ እዩ። ሕማም ይሰምዕ እዩ። እቲ ጸገም ሕማመይ፣ ኣዝማይ፣ ሽኮረይ ተተቐቢልካዮ ናተይ ኢኻ ትብሎ ዘለኻ ማለት እዩ። ናትካ ግን ኣይኮነን። ይሰምዕ እዩ፣ ናትካ ኣይኮነን። ግንሓዮ፣ እግዚኣብሔር ይመስገን። ነገራት ክግንሑ እዮም ዘለዎም። ሃሌሉያ። ኣብዚ ቃልሲ ብጣዕሚ፣ ካብ ኩሉ እቲ ስለ ዝሰማዕካኒ የመስግነካ ኣለኹ። በቃ ከይኮነ ከሎ እኮ እዩ። ብዙሕ ግዜ ሲ ክንርኢ ከለና፣ ኣብ ብዙሕ ሰባት ነገራት ምስ ኮኑ እዮም ከውክዑ ወይ ከዓ ከመስግኑ ከለዉ ትርኢ። ከምኡ ዶ ኣይኮነን? ኣብ መንፈሳውነት መፂኻ ግን ቅድሚ እቲ ነገር ምዃኑ፣ ቅድሚ ዕርዲ ያሪኮ ኮላፕስ ምግባሮምስ ኣውኪዖም፣ ቅድሚ እቲ ዓወት ምምፅኡ ኢኻ ተውክዕ። እቲ ዓወት ከዓ ይኸውን ማለት እዩ። እቲ ካብ ኣፍካ ተውፅኦ ነገር ከይዱ ይሰርሕ ማለት እዩ። ኩዕሶ ፀወታ ክግበር ከሎ እቶም ኩዕሶ ትፈትዉ ጎል ቅድሚ ምእታዋሲ መን እዩ ሆ ዝብል? ቅድሚ ጎል ምእታዋሲ ሰብ ይሽቑረር እዩ። ከምዚ ተሸቑሪሩ በቃ ይድፀባበ። በቃ ናይ ስቓይ ሰዓት እዩ ሽዑ። ኣብ ክርስትና ግን ብኣንጻሩ እዩ። ቅድሚ እቲ ዓወት ምዃኑ ኢኻ። እቲ ናይ ዓወት ቃል ምስ ደርበኻ ሽዑ እዩ እቲ ዓወት ዝኸውን ማለት እዩ። እግዚኣብሔር ይመስገን። በቃ እቲ ቃል ኢኻ ተውፅኦ እምበር ኩዕሶ ጎል ምስ ኣተወ ከም ኣብ ዓለም ዝግበር ጎል ኣትያ ኢልካ ኣይኮንካን ሆ ትብል። ከይኮነ ከሎ ሎማዓንቲ ዝሞተካ ነገር እንታይ እዩ? ሎማዓንቲ ሲ ዝሞተክ ነገር ሲ እንታይ እዩ? ከይኮነ ከሎ ራቦ ሼኬ ራቦ ዲያና ማጋስ ከይኮነ ከሎ ኣውጅ ማኮ ራባጋ ከይኮነ ከሎ ኣውጂ። ወላ ሓንቲ ሓይሊ የብሉን። ጽሑፍ ስለ ዝኾነ፣ ጽሑፍ ስለ ዝኾነ ንኣልኣዛር በቃ ተጠምጢሙ እኳ እዩ ኣብ መቃብር ዝኣተወ። ነቲ እምኒ ኣልዕልዎ ኢሉ ኣልኣዛር ተንስእ። ይሰምዕ እዩ፣ ነገርካ ይሰምዕ እዩ፣ ነገርካ ይሰምዕ እዩ። ተዛረቦ፣ ተዛረቦ። ምዝራብ ጥራይ ዘድልየካ ዘሎ ተዛረብ። ነገራት ከዓኒ ክሳኽዑ ከለዉ ክትሪኦም ኢኻ። እግዚኣብሔር ይመስገን። ምስ ነገራት ዲስካሽን ኣይኮንካን ትገብር። እግዚኣብሔር ሰማይን ምድርን ክፈጥር ከሎ፣ ነገራት ክፈጥር ከሎ ከመይ ሕሸካ፣ ከምዚ ዶ ትኸውን፣ ከምዚ ዋ ኣይተመያየጠን፣ ምስ ነገራት ኣይተመያየጠን። እንታይ እዩ ገይሩ? በቃ ሰማይ ይኹን ፀሓይ ይኹን ብርሃን ይኹን ጸልማት ይኹን ቃል ይውፅእ እዩ። ብቓል ከዓ ተፈጢሩ። ብቓልካ ብዙሕ ነገር ኢኻ ትፈጥር። ንሕና ከዓ ብኣምሳል እግዚኣብሔር ኢና ተፈጢርና። እዚ ማለት በቃ እቲ ኣቦና ዝገብሮ ሲ ክንገብርስ ንኽእል ኢና ማለት እዩ። እቲ ኣቦና ከዓኒ ነገስታት ወይ ገለ ወይ ሰባት ገለ መለ ኣይኮኑን መሪፆሞ፣ ንጉስ እዩ። ንንጉስ ማንም ኣይመርፆን እዩ። ኪንግ ንጉስ ሲ ወላ ሓንቲ ይመርፆን እዩ። መራሒ ሃገር ሰባት ክመርፅዎ ይኽእሉ እዮም። ሰባት ይመርፁኻ፣ ሰባት የውርዱኻ ማለት እዮም። እዚ ኣነን ንስኹምን ሒዝናዮ ዘለና ኣምላኽ ግን ማንም ከውርዶ ኣይክእልን እዩ። ንንጉስ ወላ ሓደ ከውርዶ ኣይክእልን እዩ። ብምርጫ ኣይኮነን ዝምረፅ። ንጉስ ንጉስ እዩ። ወዲ ንጉስ ተኮይንካ ከዓኒ ንጉስ ኢኻ ማለት እዩ። እግዚኣብሔር ይመስገን። ማንም ከውርዶ ዘይክእል እዩ ኣቦኻ። እቲ ኩሉ ዝኽእል ሰማይን ምድርን ዝፈጠረ ኩሉ ዝእዘዞ ንሱ ምስ ከፈተ ሓደ ዘይዓፁ ንሱ ምስ ዓፀወ ሓደ ዘይከፍት መርሖ ሞትን ሲኦልን ኩሉ ኣብ ኢዱ ዝሓዘ መዐቀኒኻ ሰባት ኣይኮኑን። ኣብ ከባቢኻ ዘሎ ነገር ምስማዕ ግን ጠጠው ኣብል። ኣብ ከባቢኻ ዘሎ ክሰምዕ ተጀሚርካ እዋ በዚ ተኣቲኻ ደኣ ከምዚ እንድዩ። መጀመርያ ቴረር እዮም ዝሰዱልካ፣ ፍርሒ፣ ዘየለ ነገር፣ ዘየለ ነገር። ኣብ ከምዚ ሃገር ተኸይድካ እዋ ከምዚ እንድዮም ኢሎሞ። በቃ ዕፀዎ እቲ ምስ ሰባት ዘለካ ነገር። እግዚኣብሔር ግን እንታይ ይብል? እግዚኣብሔር ናበይ ይሰደካ? ሃሌሉያ። እግዚኣብሔር ናብ ዝበለካ ጥራይ ኪድ። እግዚኣብሔር ናብ ዝበለካ ጥራይ ተጓዓዝ። እግዚኣብሔር ድማ ከቕንዓልካ እዩ። ሃሌሉያ። ምስ ሰባት ምምይያጥ ይትረፍ። ነገር ተዛረብ፣ ነገራት ክትፈጥር። ተዛረብ፣ ነገራት ክትፈጥር። እቲ ትብሎ ቃል ከይዱ ናይ ምስኻዕ ተኽእሎ ኣለዎ። እታ ሓንቲ ግን ንስኻ ቃል ጥራይ ኢኻ ትዛረብ፣ ነገራት ከዓኒ ክኾኑ ከለዉ ትርኢ ማለት እዩ። ካብ ዘየለ ህልው ናይ ምግባር ተኽእሎ ዘለዎ እዩ ኣምላኽካ። እቲ ንጉስ ዝኾነ ማለት እዩ። እስኻ ከዓ ወዲ ንጉስ ኢኻ፣ እስኺ ከዓ ጓል ንጉስ ኢኺ። እንተተኣምኑሲ ካብዚ ኣነ ዝገበርክዎ ንላዕሊ ክትገብሩ ትኽእሉ ኢኹም ኢሉ። እዋ! እዋይ! እዋይ ድቃስ! እዋይ ድቃስ! እንተተኣምኑሲ ካብዚ ኣነ ዝገበርክዎ ንላዕሊ ክትገብሩ ትኽእሉ ኢኹም።